ምናልባት ንከታተሎ እንድሕር ኣለና፣ መጀመርታ ክኣትዎ እንከለዉ ናብ ብሓይሊ እዮም ናብቲ ገዛ ኣትዮም። 177 ኣብ ዝተፈላለዩ ቦታታት ናይ ካምፓላ ከም ዝኣሰረ፣ 43 ዝኾና ሃገራት ናብ ኣሜሪካ ንኸይኣትዋ ቪዛ ከልኪላ ኣላ። ኤርትራ ትርከበን ሃገር እየን ከኣ እዚኤን። ክፍሊ ጋዜጣ ኤርትራ ብዛዕባ ህልው ኩነታት ምህለላ ኲናት ብዝብል ኣብ ዩጋንዳ ዝርከቡ ሰረቕቲ ናይ ኣርሰናል ማልያ እዮም ዝገብሩ። ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ኸኣ ሕጽር ሕጽር ዝበሉ ሓበሬታት ክነግረኩም እየ። ክሳብ መወዳእታ ምሳይ ጽንሑ፣ ላይክ ምግባር ጀምሩዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብዛዕባ ኢሚግሬሽን ዩጋንዳ ዘውፅኦ ሓበሬታ ዝምልከት እዩ። Our enforcement team has arrested 177 ዘይሕጋውያን ስደተኛታት፣ ኢሌጋል ኢሚግሬሽን ኢልዎም ኣሎ። ዘይሕጋውያን ስደተኛታት ዝበሎም 177 ኣብ ዝተፈላለዩ ቦታታት ናይ ካምፓላ ከም ዝኣሰረ እዩ ኢሚግሬሽን ኦፍ ዩጋንዳ ኣውፂእዎ ዘሎ። ካብዚኦም ከዓ ኤርትራውያን፣ ኢትዮጵያውያን፣ ሶማል፣ ሳውት ሱዳን፣ ሱዳን፣ ኔዘርላንድ፣ ዩኬ፣ ካናዳ ከምኡውን ስዊድን ከም ዝርከብዎን እውን ጠቒሱ ኣሎ ማለት እዩ። ስለዚ ከምዚ ዓይነት ነገር እውን ኣብ ኣፍሪቃ ልሙድ እንዳኾነ ይኸይድ ኣሎ። ኣብ ዝሓለፈ ውሑዳት እዋናት ኣብ ኢትዮጵያ ከምኡውን ኣብ ሊብያ ዘጋጥም ዘሎ ኣብዚ ሕጂ እዋን እንድሕር ርኢኹሞ እቲ ዝኸፍአ እዩ። ኣብ ልዕሊ ኤርትራውያን ብፍላይ ወረቐት ይሃልዎም ኣይሃልዎም ኣልማማ ምግፋፍ፣ ብምህራም ከምኡውን ገዛውቶም ካልእ ካልእ ነገር እንዳፍረስሎም ዝኸዱ ዘለዉ እዮም። ከምዚ ዓይነት ቪድዮታት ለንቅና ኣብ ሊብያ ዝተኣስሩ ዘርኢ ከምዚ ዓይነት ቪድዮታት ብብዝሒ ይወፅእ ኣሎ። ኣደኖ ናይ ሕጂ ድዩ ናይ ቅድሚ ሕጂ ግን ብብዝሒ ዝዝርጋሕ ዘሎ እዩ። ካብ ሊብያ ከምዚ ዓይነት ቪድዮታት ዝዝርጋሕ ኣሎ። ኣብዚ ሕጂ እዋን ኣብ ሊብያ ዘጋጥም ዘሎ ሽግራት ምፍታሕ ከኣኒ ኣብ ዝተፈላለዩ ሶሻል ሜድያ ሼር ንበሎ፣ ተጣባቂ ሰብኣዊ መሰል ከኣኒ ብብዝሒ ሼር ምስ ተባሃለ ወይ ከዓ ኣብ ዓበይቲ ሜድያታት ምስ ተዘርግሐ ድሃዮም ክገብር ስለ ዝኽእል ሼር ንበሎ። ምናልባት ንከታተሎ እንድሕር ኣለና፣ መጀመርታ ክኣትዎ እንከለዉ ናብ ብሓይሊ እዮም ናብቲ ገዛ ኣትዮም። ንንብረቶም ደራጊፎም ናብ ደገ ደራብዮም፣ ንዓኣቶም ብሓይሊ ውፂኦም፣ ማህረምትን ዝተፈላለዩ ዓይነት ሃስያ ወሪድዎም። ኣብ ካልእ ሓበሬታ ምስ ንኸይድ ብዛዕባ ቪዛ ናብ ኣሜሪካ ዝምልከት እዩ። ናብ ኣሜሪካ ንኸይኣትዋ 43 ሃገራት ቪዛ ተኸልኪለን ኣለዋ። እዚ ኣብ ኒው ዮርክ ታይምስ ዝወፀ ሓድሽ ሓበሬታ እዩ። 43 ዝኾና ሃገራት ናብ ኣሜሪካ ንኸይኣትዋ ቪዛ ከልኪላ ኣላ። እዘን 43 እውን ኣብ ሰለስተ ደረጃ እዩ ሰሪዕወን ዘሎ። ሬድ ሕብሪ ዘለወን ኦል ትራቨል ባንድ፣ ብዘይ ዝኾነ ይኹን ምኽንያት ብሓፂሩ ዝተኸልከላ እየን ማለት እዩ፣ ወይ ከዓ ቪዛ ንኸይወሃባ ዝተኸልከላ እየን። ካብዚአን ኖርዝ ኮርያ፣ ሶማልያ፣ ሱዳን፣ ሲርያ፣ ቬንዙዋላ ዝርከበን፣ የመን፣ ሊብያ፣ ኢራን፣ ኪዩባ ዝርከበን ሃገራት ቶታሊ ናብ ኣሜሪካ ቪዛ ንኸይወሃቡ ዝተኸልከላ ሃገራት እየን ማለት እዩ። ድሕሪኡ ወይ ድሕሪኤን ካብአን ዝፈኾሰ ማለት እዩ፣ ካብተን ቀዳሞት ዝፈኾሰ ከዓኒ ኦሬንጅ ሕብሪ ገይርለን ዘሎ ቤላሩስ፣ ኤርትራ ትርከበን ሃገር እየን። ካብዚአን ፓኪስታን፣ ሩስያ ዝኣመሰላ፣ ሳውት ሱዳን ዝኣመሰላ ሃገራት ከዓኒ እዚ እውን ብፅኑዕ ዝተኸልከለ እዩ፣ ግን ብምኽንያት ዝኣትዉ ክህልዉ ይኽእሉ እዮም። ስለዚ ኣብ ካልኣይ ደረጃ ኣቕሚጥዎም ኣሎ ንዖም። ኣብ ሳልሳይ የለው ሕብሪ ዘለወን ከዓኒ 60 መዓልቲ ኣሜሪካ ትደልዮ ነገር ከማልኣ ወይ ከዓኒ ቪዛ ንክወሃቡ ከማልኣ ዘለወን ነገር ኣሎ ማለት እዩ። ስለዚ ኣብ 60 መዓልቲ እንድሕር ኣማሊአን እዘን ሃገራት እዚአን ካብ ቪዛ ክረኽባ ይኽእላ እየን ማለት እዩ። ካብዘን ሃገራት እዚአን ዝመፁ ሰባት ካብ ቪዛ ክረኽቡ ይኽእሉ እዮም ማለት እዩ። ግን 60 መዓልቲ ተቐሚጡ ኣሎ፣ እቲ ተደልዩ ዘሎ ንኸማልኡ ማለት እዩ። መብዛሕትአን ሃገራት ኣፍሪቃ እየን። ካሜሮን፣ ሪፓብሊክ ኦፍ ኮንጎ፣ ዴሞክራቲክ ሪፓብሊክ ኦፍ ኮንጎ፣ ዚምባብዌ፣ ማሊ፣ ላይቤርያ ዝኣመሰላ፣ ኢኳቶሪያል ጊኒ፣ ኩለን ኣፍሪቃ እየን። ስለዚ ኣብ ሰለስተ ደረጃ ኣቐሚጡ 43 ዝኾና ሃገራት ቪዛ ክልከላ ገይሩ ኣሎ ኣሜሪካ ማለት እዩ። ኣብ ካልእ ሓበሬታ ናብ ኢትዮጵያ ምስ ንኸይድ፣ ኣብ ኢትዮጵያ ንዝቕመጡ ናይ ዩናይትድ ኪንግደም ዜግነት ንዘለዎም ሰባት ዝወፀ ሓበሬታ እዩ ማለት እዩ። ከም ትሪእዎ ዘለኹም ብካርታ ናይ ኢትዮጵያ ክንቀሳቐስሉ ዘለዎምን ዘይብሎምን ቦታ ፈላልዮም ኣውፂኦምሎም ኣለዉ። ቀይሕ ቦታ ቶታል ክንቀሳቐስሉ ዘይብሎም ቦታታት እዩ። ብጫ ካብኡ ዝሓሸ እዩ፣ ግን ኣሰካፊ እዩ። ግሪን ከዓኒ ክንቀሳቐስሉ ዝኽእሉ ቦታታት ብምባል ዩናይትድ ኪንግደም ንዜጋታታ ዘውፀቶ ሓበሬታ እዩ ማለት እዩ። ናብ ካልእ ሓበሬታ ግን ከ ከም መዘናግዒ ሓበሬታ እያ፣ ግን ከም መዘናግዒ ኣብ ዩጋንዳ ዝተገብረ መጽናዕቲ እዩ። ኣብ ዩጋንዳ ዝርከቡ ሰረቕቲ፣ ዝበዝሑ ሰረቕቲ ናይ ኣርሰናል ማልያ እዮም ዝገብሩ ዝብል መጽናዕቲ ወፂኡ። ኣይገርምን? ኣብ ዩጋንዳ ዘለኹም ዝበዝሑ ስርቂ ዘጋጠመኩም ሰባት እንድሕር ሃሊኹም ናይ ኣርሰናል ማልያ ዝገበሩ ሰረቕቲ ኣጋጢሞምኹም ፈልጡ ድዮም? ሓቂ ድዩ? ናብ ካልእ ሓበሬታ ምስ ንኸይድ፣ ቦርድ ክፍሊ ጋዜጣ ኤርትራ ብዛዕባ ህልው ኩነታት ናይ ዞባና ኣመልኪቱ ምህለላ ኲናት ብዝብል ኣርእስቲ ዝዘርግሖ ጽሑፍ ነይሩ ማለት እዩ። ንሱ ክነግረኩም። ምህለላ ኲናት። ኣብዚ ቅንያት እዚ ኲናት ዘይተርፍ እዩ። ጸቕጢ እንተዘይተገይሩ ካርታ ምብራቕ ኣፍሪቃ ክቕይር ዝኽእል ኣዕናዊ ኲናት ኣብ ቀረባ ግዜ ክባራዕ ይኽእል እዩ። ማሕበረሰብ ዓለም ሓያላን ሃገራትን ንምዕጓቱ ክጓየያ ኣለወን ዝድርሳኑ ምህለላ ኲናት ኣእዛን ደላይ ሰላም ህዝቢ ኣደንቂሩ ኣሎ። ኣብዚ ዝዓርግ ዘሎ ምህለላ ኲናት ከም ወትሩ ብውጹእ ሓሶት ተሰንዩ ስም ኤርትራ ክለዓል ይስማዕ እዩ። ሰራዊት ኤርትራ መሬት ትግራይ ሒዙ ኣሎ። ኤርትራ ስምምዕ ፕሪቶርያ ስለ ዘይማእመኣ ንምፍሻሉ ኲናት ክትውልዕ ትኽእል እያ። ሓደ ወገን ህወሓት ምስ ኤርትራ ወጊኑ ኣሎ። ኤርትራ ንፋኖ ትሕግዞም ኣላ። ብድሕሪት ኤርትራ ግብጺ፣ ስዑዲ ዓረብ ወዘተ። ክፍለጥ ዘለዎ ሓቅታት ግን ጸጋታት መሬት፣ ባሕርን ደሴትን ኣብዚሑ ዝዓደሎ ህዝቢ ኤርትራ ዘይናቱ ብሂጉን ጠሚቱን ኣይፈልጥን። ኣብ ታሪኽ ተወሪሩ እምበር ወሪሩ ዝብል ጽያፍ ዛንታ ኣይርከቦን። ብቓላት ፕረዚደንት ኢሳያስ ኣፈወርቂ ዘይናትና ኣይንደልን ናትና ኣይንህብን ፍሉጥ መትከል እዩ። ክንዲ ዝኾነ ኤርትራ ኣብቲ ብብይን ኮሚሽን ዶብ ዝተሓንጸጸ ዝተመልከተን ኣብ ካርታ ዓለም ዝሰፈረን ኣህጉራዊ ዶብ ወጻኢ ዝሓዘቶ ዝኾነ ይኹን ስድሪ መሬት የለን። ኤርትራ ኣብ ውሽጢ ጉዳይ ሃገራት ዞባና ጣልቃ ኣትያ ንሓደ ወገን ደጊፋ ነቲ ካልእ ከተጥቅዕ ረብሓ ኮነ ድሌት ሸውሃት የብላን። ከም ውዕል ፕሪቶርያ ዝኣመሰሉ ስምምዓት ድማ ንሰብ ጉዳይ ዝምልከት እምበር ብቐጥታ ንኤርትራ ዝምልከት ኣይኮነን። ሱዳናዊ ጀነራል ኣብ ሓደ ኣጋጣሚ ኤርትራ ደጋፊት ሓደ ወገን ወይ ካልእ ኣይኮነትን፣ ደጋፊት ሓቂ እያ ኢሉ ነይሩ። ብርግጽ ድማ ባህጊ ተገዳስነትን ጻዕርን ኤርትራ ናብ ሰላምን ርግኣትን ህዝብታት ዞባና ዝቐንዐ ጥራይ እዩ። ብኣመለኻኽታ ኤርትራ ኣብ ዝኾነ ክፍሊ ዞባና ዘሰክፍ ኩነታት ምስ ዝፍጠር ናይ መላእ ዞባና ስክፍታ እዩ። ክንዲ ዝኾነ ካብ ግዳማዊ ምትእትታው ተሓይብካ ንዘቤታውን ተዋሳእነት ቀዳምነት ብምሃብ ምትሕግጋዝን ዞባውያን ሓይልታት ፍታሕ ክረኽባሉ ኣለወን ዝብል ንጹር መርገጺ ኣለዎ። ኣብዚ መትከላዊ እምነት እዚ ብምብጋስ መንግስቲ ኤርትራ ሰላምን ጸጥታን ዞባና ከውሕስ ዝኽእል ርእይትኡ መትከሉን ኣነጺሩ እናገለጸ ኣብ መንጎ ህዝብታት እዚ ዞባን ሕውነትን ማዕርነትን ምትሕብባርን ዘማዕብል ሓበራዊ ቁጠባ ምዕባለን ሽርክነትን ዘደንፍዕ ባይታ ንምፍጣር ብሃናጺ ጽምዶን ብግብርን ውፉይ ጻዕርን ከካይድ ምጽንሑ ኩሉ ዝፈልጦ እዩ። ምስ ኩለን ሃገራት ዞባና ዘካይዶ ዲፕሎማሲያዊ ጽምዶ ድማ ብዘይካ ርግኣት ናይ ዞባ ካልእ ዛዕባ የብሉን። ጸላም ንጸላም ክቕንጥጥ ኣይክእልን እዩ። ብርሃን ጥራዩ ንጸላም ክቕንጥጥ ሓይሊ ዘለዎ። ምህለላ ኲናት ምስዋር ጽልኢ ድማ ሰላም ርግኣትን ከምጽእ ኣይክእልን እዩ። ስለዚ ፍርሕን ምጥርጣርን ጽልእን ግጭትን ኣብ ክንዲ ምስዋር ለይትን መዓልትን ኲናት ኣብ ክንዲ ምምህላል ሰላም ምትሕብባርን ምውፋይን ምትባዕን ይሓትት። ከምቲ ኣሪስቶትል ዝበሎ ውግእ ካብ ምስዓር ንላዕሊ ሰላም ምህናጽ እቲ ዝበለጸ ዓወት እዩ። ቦርድ ክፍሊ ጋዜጣ። ሰብ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደ ሽሕ ርኪንኩም ሳብስክራይብ ከይትርስዑ። ክሳብ ኔክስት መደብ ንራኸብ። ሰላም።